ኩርናዕ ኣጋጣሚ፣ ወዲ ሃይለን ጥርን ገጽ ንገጽ። ንነዊሕ እዋናት ኣብ በረኻን ኣብ ዓድን ኣብ ሃገርን ኣብ ስደትን ክደላለዩን ክተሃዳደኑን ዝጸንሑ ወዲ ሃይለን ጥርን ኣብዛ ዓመት መዓልቶም ኣኺሉ ገጽ ንገጽ ኣብ ከተማ ካርቱም ሃገረ ሱዳን ኣብ ናይ መርዓ ረስሊን ይራኸቡ ኣለዉ። እዚ ስነ ጥበበኛ ብብዙሓት እንታይ እዩ ጉዱ ክበሃል፣ እረ ገሊኦም እውን እቲ ናይ ፊልምን ድራማን መርዓ ሓቂ መሲልዎ ግዲ ክብሉን ብብዙሓት ክጥመትን ክጥምትን ድሕሪ ምጽናሕ፣ ምስ ኣፍቃሪቱ ድዩ ወይስ ከምቲ ባህልና ዝእዝዞ ብስድራ ቤት ትብጻሕኩም? ስነ ጥበበኛ ድያ ወይስ ተራ ጓል ኣንስተይቲ? ንዕለት 19 ጥሪ 2019 ቀዳም ኣብ ቤተ ክርስቲያን ቅዱስ ሚካኤልን ኣብነ ኣረጋውን ካርቱም ብስነ ስርዓት ቃል ኪዳን ምእሳር ክምለስ እዩ። ንኽቡራት ፈተውቱን ስድራ ቤቱን ኣኽብሮት እናሃበ፣ መርዓ ንዕለት 22 ወርሒ 1 2019 ሰሉስ ኣብ ጀቡናቪ ኢቨንት ሃል ጎኒ ላቫንደር ከሕልፎ እዩ። ንኹልኹም ፈተውትን ቀረብትን ዕድሜኹም ይብል። ኣብዚ ጥምጥም ስዋ የለን ጠምጠም፣ ጽምቋ ኣብ ፋብሪካ ኮካኮላ እዩ ተኻይዱ። መርዓ ስነ ጥበበኛ ሄኖክ ወዲ ሃይለ ቅድሚ ሕጂ ኣብ ፊልምታት ሞትን መርዓን፣ ሮማይን ሰንጋሊትን ካልኦትን ትሬኒንግ ወይ ልምምድ ብምግባር፣ ሕጂ ግን እንሆ ኣብ ባይታ ወሪዱ ኣብ ዝተጠቕሰ ዕለትን ቦታን ካርቱም ይፍጸም። ብዝበለጸ ዝርዝራቱን ውዕለቱን ኣብ ይካዋር ቲቪ ወዲ ሃይለ ከነቕርበልኩም ኢና ኣብዛ ሓዳስ ቻነል። ክቡራት ሰማዕትን ተዓዘብትን፣ ሰብ ሽዑ ይግበረና። ይካዋር ቲቪ፣ ካርቱም።